እስራኤል ኣብ ርእሰ ከተማ ሊባኖስ ቤይሩትን ኣብ ደቡባዊ ክፋል እታ ሃገርን ንሕዝብላህ ይድግፋ እየን ኣብ ልዕሊ ዝበለተን ባንክታት መጥቃዕቲ ነፈርቲ ኣካይዳ። ኣብ ደቡባዊ ክፋል ርእሰ ከተማ ሊባኖስ ቤይሩት ዳሕያ ኣብ ዝበሃል ከባቢ፣ ከምኡውን ኣብ ደቡባዊ ሊባኖስ በካ ኣብ ዝበሃል ከባቢ ንሓደ ኣልጋርድ ኣልሓሰን ዝበሃል ምስ ሕዝብላህ ቀጥታዊ ምትእስሳር ኣለዎ ተባሂሉ ዝግለጽን ብሕቡራት መንግስታት ኣሜሪካ ድማ ካብ ዝተኣገዱ ትካላት ዝነበረ ባንክ እያ ኣጥቂዓ ዘላ። እስራኤል ነዚ ፈጺማቶ ዘላ መጥቃዕቲ ብዝምልከት ዘርጊሓቶ ኣብ ዘላ ምኽንያታ፣ እቲ ባንኪ ሕዝብላህ ኣጽዋራት ኣብ ምዕዳግን ኣብ ሊባኖስ ዘለዎ ፖለቲካውን ወተሃደራውን ሓይልን ኣብ ምስፍሕፋሕ ቀንዲ ደጋፍን መዋልን እዩ ድሕሪ ምባል፣ ሲቪላውያን ከይጉድኡ ኣቐዲማ ሓበሬታ ሰዲዳ ከም ዝነበረትን ንህንጻ ናይቲ ባንኪ ከኣ የዕንያቶ ምህላዋን ዕላዊ ገይራ ኣላ። ሰራዊት እስራኤል ኣቐዲሙ ኣብ መላእ ሊባኖስ ኣብ ዝርከቡ 25 ቦታታትን ኣብ ቤይሩት ዝርከቡ 14 ከባቢታትን ሓዊሱ ሙሉእ ለይቲ ደብዳብ ነፈርቲ ከም ዝፍጽም ኣጠንቂቑ ነይሩ እዩ። ሰራዊት እስራኤል ንሕዝብላህ ይድግፉ እዮም ዝበሎም ባንክታትን ፋይናንሳውያን ትካላትን ዕላማ ክገብር ምዃኑ እውን ሕጂ እውን ደጊሙ ገሊጹ ኣሎ። ወሃቢ ቃል ሰራዊት እስራኤል ዳንኤል ሃጋሪ ኣብ ዝሃቦ መግለጺ፣ ዝኾነ ኣብ ጥቓቶም ንሽበራዊ ንጥፈታት ሕዝብላህ ዝድግፉ ትካላት ዝነብር ውልቀ ሰብ ካብዚ ከባቢ ክርሕቕ ኣለዎ ክብል እዩ ኣጠንቂቑ። ንሱ ቀጺሉ፣ ኣብ ዝቕጽሉ ሰዓታት ንብዙሓት ዕላማታት ሙሉእ ለይቲ ክነጥቅዕ ኢና ድሕሪ ምባሉ፣ ኣብ ዝቕጽሉ መዓልታት ድማ ኢራን ኣብ ሊባኖስ ንሲቪላውያን ትካላት፣ ማሕበራትን ዘይመንግስታውያን ትካላትን ከም ሽፋን ተጠቂማ ንሽበራዊ ንጥፈታት ሕዝብላህ ብኸመይ ከም እትድግፍ ክንሕብር ኢና ኢሉ። ብወገን ሊባኖስ ድማ ማዕከናት ዜና እታ ሃገር ዘርጊሐንኦ ኣብ ዘለዋ መግለጺ፣ ኣብ ደቡብ ሊባኖስ ዝርከብ ጨናፍር ባንኪ ኣልቃርድ ኣልሓሰን በቲ መጥቃዕቲ ነፈርቲ ናይ እስራኤል ከም ዝተሃርመ ክሕብራ እንከለዋ፣ ኣብ ርእሰ ከተማ ሊባኖስ በይሩት ድማ ኣብ ጥቓ ኣህጉራዊ መዕረፎ ነፈርቲ ራፊቅ ኣልሓሪሪ ዝርከብ ጨንፈር ናይቲ ባንኪ እውን ብመጥቃዕቲ ነፈርቲ ከም ዝተሃርመ እተን ማዕከናት ዜና ወሲኸን ገሊጸን ኣለዋ። እቲ ባንኪ ኣብ መላእ ሊባኖስ ልዕሊ 30 ጨናፍር ዘለዎ ኮይኑ፣ ካብዚኦም እቶም 15 ኣብ ጽዑቕ ህዝቢ ዘለዎ ከባቢታት ርእሰ ከተማ ሊባኖስ በይሩት ከም ዝርከብ ሮይተርስ ይሕብር። እስራኤል እቲ ባንክ ካብ ኢራን ዝመጽእ ገንዘብ ተጠቂሙ ንሕዝብላህ ኣጽዋር ኣብ ምዕዳግ፣ ኣብ ምኽዛኑ፣ ከምኡ ድማ ደሞዝ ዕጡቓቱ ኣብ ምኽፋል ከም ዝነጥፍ እያ እትኸሶ። ኣሜሪካ እውን ሕዝብላህ ነቲ ባንኪ ሙሉእ ብምሉእ ይቆጻጸሮ እያ ብምባል ኣብ ልዕሊኡ እገዳ ኣንቢራ እያ። ኣሜሪካዊ ቢልዮኔር ኢሎን ማስክ ክሳብ እቲ ብ5 ሕዳር 2024 ዝካየድ ፕሬዚደንታዊ ምርጫ ሕቡራት መንግስታት ኣሜሪካ ኣብ ዝተረፋ መዓልታት ኣብተን ወሰንቲ ዝበሃላ ግዝኣታት ንዝምዝገቡ መረፅቲ መዓልታዊ 1 ሚልዮን ዶላር ሽልማት ብዕጫ ክህብ ምዃኑ ገሊጹ። ተዓዋቲ ካብቶም ንሕገ መንግስቲ ዝድግፍ ፌርምኦም ዘንብሩ ዜጋታት እታ ሃገር ብጉጅለ ጎስጓስ ኣሜሪካ ፓክ ይምረጽ። ኣሜሪካ ፓክ ንሕጹይ ሪፓብሊካን ዶናልድ ትራምፕ ናብ ዋይት ሃውስ ንምምላስ ዝግበር ጻዕሪ ንምዕዛዝ ብኢሎን ማስክ ዝቖመ ጉጅለ ጎስጓስ ምዃኑ ይፍለጥ። እቲ ናይ መጀመርታ ብቕዲ ሎተሪ ዝተሰርሐ ቸክ ብቐዳም ምሸት ኣብ ፔንሲልቬንያ ኣብ ዝተዳለወ መድረኽ ብሃንደበት ንሓደ ተሳታፊ ተዋሂቡ ኣሎ። ካልኣይ ቸክ ድማ ብሰንበት ናብ ኢድ ተዓዋቲ እዩ በጺሑ። ንካማላ ሃሪስ ዝድግፍ ዴሞክራት ኣመሓዳሪ ፔንሲልቬንያ ጆሽ ሻፒሮ፣ ስትራተጂ ቢልዮኔር ማስክ ኣዝዩ ዘሻቕል እዩ ክብል ገሊጽዎ። ሻፒሮ ንኤቢሲ ኒውስ ኣብ ዝሃቦ መግለጺ፣ ኣኽበርቲ ሕጊ ነቲ ክፍሊት ክምርምርዎ ተኽእሎ ከም ዘሎ ሓቢሩ ኣሎ። እቲ 1 ሚልዮን ዶላር ዘረክብ ውድድር ኣብተን ንውጽኢት ምርጫ ኣሜሪካ ዝውስና ግዝኣታት ፔንሲልቬንያ፣ ጆርጅያ፣ ኔቫዳ፣ ኣሪዞና፣ ሚቺጋንን ዊስኮንሰንን ሰሜን ካሮሊናን ንዘለዉ ኩሎም መረጽቲ ክፉት እዩ ክኸውን። ክኢላ ሕገ ምርጫ ሪክ ሃሰን ኣብ ዝዘርግሖ ጽሑፍ፣ እቲ ኢሎን ማስክ ዘቕርቦ ዘሎ ሽልማት ብንጹር ዘይሕጋዊ እዩ ዝብል እምነት ከም ዘለዎ ገሊጹ። ሕጊ ፈደራል ኣሜሪካ ዝኾነ ሰብ ንኽመርጽ፣ ንኽምዝገብ ወይ ድማ ድምጺ ንኽህብ ዝኸፍል ኣካል ወይ ክፍሊት ዘቕርብ ወይ ክፍሊት ዝቕበል መቕጻዕቲ 10,000 ዶላር ወይ ማእሰርቲ 5 ዓመት ከም ዝጽበዮ የመልክት። ቢልዮኔር ኢሎን ማስክ ግና ነዚ ብቐጥታ ኣይኮነን ዝፍጽሞ ዘሎ። ስልታዊ ብዝኾነ ኣገባብ መረጽቲ ሓደ ቅጥዒ ክፍርሙ እዩ ዝሓትት ዘሎ። እቲ ቅጥዒ ከኣ ቀጥታዊ ምትእስሳር ምስ ምርጫ ዘለዎ ምዃኑ እዩ ዝግለጽ። ክኢላ ሕጊ ምርጫ ሪክ ሃሳን ግን እቲ ብድሕሪ እቲ ስትራተጂ ዘሎ ዕላማ ኣብ ምልክት ሕቶ ብምእታው፣ እቶም ዝፍርሙ መን እዮም እንድሕር ኢልና፣ እቶም ኣብ ወሰንቲ ግዝኣታት ዝተመዝገቡ መረጽቲ ጥራይ እዮም። እዚ ድማ እዩ ዘይሕጋዊ ዝገብሮ ክብል ይዛረብ። እቶም ናጻ ምዝራብን መሰል ዋንነት ብረትን ዝድግፍ ውጥን ወጊኖም ዝፍርሙ ሰባት ንመንነቶም ዝገልጽ ዝርዝር ሓበሬታ ከቕርቡ ግድን ኮይኑ፣ እዚ ድማ ጉጅለ ጎስጓስ ኣሜሪካ ፓክ ንምርጫ ምምዝጋቦምን ዘይምምዝጋቦምን ክፈልጥ ዘኽእሎ ክኸውን ይኽእል እዩ። ኤርትራ ናብ ሃገረ ሽወደን ሓድሽ ተንቀሳቓሲ ኣምባሳደር መዚዛ። ኣምባሳደር ኤርትራ ኣብ ሪፓብሊክ ዓዲ ጥልያን ፍስሓጽዮን ጴጥሮስ ተንቀሳቓሲ ኣምባሳደር ኣብ ሽወደን ብምዃን ብ16 ጥቅምቲ ወረቐት ስርሑ ንንጉስ ሽወደን ካርል ጉስታቭ መበል 16 ከም ዘረከበ ተሓቢሩ ኣሎ። ኣብቲ ስነ ስርዓት ኣምባሳደር ፍስሓጽዮን ኤርትራ ነቲ ኣብ መንጎ ክልቲአን ሃገራት ዝጸንሐ ዝምድና ንምድልዳልን ንምዕባልን ክትሰርሕ ምጽንሓ ኣብ መጻኢ ድማ ብዝበለጸ ክትደፍኣሉ ምዃኑ ገሊጹ። ኣምባሳደር ፍስሓጽዮን ኣብ ተመሳሳሊ ዕለት እውን ምስ ሓላፊት ፕሮቶኮል ሚሰስ ማርያ ክርስቲና፣ ጸሓፊ ዝምድናታት ወጻኢ ሚስተር ጀርዚ ማካሮቭስክ፣ ኣምባሳደር ሽወደን ኣብ ኤርትራ ሚስ ጄኒ ኦሆልሰንን ካልኦት ሰብ መዝን ሽወደን ኣብ ምድንፋዕ ክልተኣውን ሓበራውን ዝምድናታትን ካልእ ጉዳያትን ዘተኮረ ርክባት ኣካይዱ። ኤርትራ ናብ ሃገረ ሽወደን ሓድሽ ኣምባሳደር መዚዛ ዘላ ኣብ ዝሓለፈ ወርሒ እቲ ንነዊሕ ዓመታት ኣብ ሽወደን ኣምባሳደር እታ ሃገር ኮይኑ ዝጸንሐ ኣምባሳደር ዮናስ ማና ኣብ መበል 74 ዓመቱ ድሕሪ ምዕራፉ እዩ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ናብ ኢትዮጵያ ምብጻሕ የካይድ ምህላው ተገሊጹ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብ ኢትዮጵያ ኣብ ዝበጽሓሉ እዋን ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ተራኺቡ ኣብ ዝተፈላለየ ጉዳያት ከም ዝዘተየ ተገሊጹ ኣሎ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ናብ ኢትዮጵያ ምብጻሕ ዘካይድ ዘሎ ኣብቲ ዓመታዊ ዝካየድ ርክብ መራሕቲ ውድብ ሕቡራት ሃገራትን ሕብረት ኣፍሪቃን ንምስታፍ ምዃኑ ተገሊጹ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብዚ መገሽኡ ምኽትሉ ኣሚና መሓመድ ዘሰነየቶ ኮይኑ፣ ብጀካቲ ምስ ላዕለዎት ሰበ ስልጣን ሕብረት ኣፍሪቃን ኢትዮጵያን ዝገብሮ ርክባት ድማ እቲ ደጊሙ ተሓዲሱ ዘሎ ማእከላይ ቤት ጽሕፈት ኮሚሽን ቁጠባ ውድብ ሕቡራት ሃገራት ኣብ ኣፍሪቃ ክምርቕ ምዃኑ እውን ተገሊጹ ኣሎ። ነቲ ኣንጻር ሰራዊት ሱዳን ዝዋጋእ ዘሎ ብመሓመድ ሓምዳን ዶግሎ ዝምራሕ ሓይልታት ቅልጡፍ ደገፍ ዓቢ ጽፍዒት እዩ ብዝተባህለ መልክዕ ኣብ ማእከላይ ሱዳን ኣብ ዞባ ጀዚራ ላዕለዋይ ወተሃደራዊ መራሒ ሓይልታት ቅልጡፍ ደገፍ ኮይኑ ኣንጻር ሰራዊት ሱዳን ክዋጋእ ዝጸንሐ ኣቡ ዓቕላ ኬከል ዝበሃል ወተሃደራዊ መራሒ ናብ ሰራዊት ሱዳን ኢዱ ብምሃብ ኣብ ጎኒ ሰራዊት ሱዳን ኮይኑ ኣንጻር ሓይልታት ቅልጡፍ ደገፍ ክዋጋእ ወሲኑ ምህላው ተገሊጹ። ብመሰረት ሰራዊት ሱዳን ስእልታት ኣሰንዩ ኣውጺኡ ኣብ ዘሎ መግለጺ፣ ኬከል ኣቡ ዓቕላ ምስ ሓይልታቱ ናብ ሰራዊት ሱዳን ኢዱ ሂቡ ከም ዘሎን ኣብ ጎኒ ሰራዊት ሱዳን ኮይኑ ድማ ንሓይልታት ቅልጡፍ ደገፍ ክዋግኦም ምዃኑ ዕላዊ ክገብር እንከሎ፣ ላዕለዋይ መራሒ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ከኣ ዝኾነ ኢዱ ዝህብን ኣብ ጎኒ ሰራዊት ሱዳን ኮይኑ ድማ ንሓይልታት ቅልጡፍ ደገፍ ክዋጋእ እየ ዝብል ኣካል ምሕረት ኣዚዙ ከም ዘሎን ብሕጂ ኢዶም ክህቡ ዝደልዩ ኣባላት ሓይልታት ቅልጡፍ ደገፍ እንድሕር ኣለዉ ድማ ኢዶም ክህቡ ጻውዒት ኣቕሪቡ ኣሎ። እዚ ኣብ ማእከላይ ሱዳን ኣብ ዞባ ኣልጀዚራ ሓደ ካብ ፍሉጣትን ላዕለዎት ወተሃደራውያን መራሕቲ ሓይልታት ቅልጡፍ ደገፍ ኮይኑ ክሰርሕ ዝጸንሐ ኣቡ ዓቕላ ኬከል ናብ ሰራዊት ሱዳን ኢዱ ዝሃበሉ ምኽንያትን ኣንጻር እቲ ኣባሉ ዝነበረ ሓይልታት ቅልጡፍ ደገፍ ክዋጋእ ዝወሰነሉ ምኽንያት ብዝምልከት ዝተዋህበ ዝርዝር ሓበሬታ የለን። ሰራዊት ሱዳን ግን ኬከል ኣቡ ዓቕላ ዕላማ ሓይልታት ቅልጡፍ ደገፍ ምፍራስ ሱዳን ምዃኑ ስለ ዝፈለጠ እዩ ኢዱ ሂቡ ምሳና ኮይኑ ክዋጋእ ዝወሰነ ዝብል መግለጺ ኣውጺኡ ኣሎ። ሓይልታት ቅልጡፍ ደገፍ ብዛዕባ እዚ ኣውጺኡ ኣብ ዘሎ መግለጺ፣ ኣቡ ዓቕላ ኬከል ካብ ነዊሕ እዋን ኣትሒዙ መርመራ ክግበረሉ ከም ዝጸንሐን ምስኡ ድማ እንትርፎ ሰለስተ መካይን ዝኸደ ብዙሕ ሰራዊት ከም ዘየለን ካብ ወርሒ 4 ጀሚሩ ድማ ምስ ሰራዊት ሱዳን ርክባት ይገብር እዩ ተባሂሉ ክጥርጠር ከም ዝጸንሐ ብምሕባር፣ ንሱ ብምዃዱ ዝቕየር ነገር የለን ክብል መግለጺ ኣውጺኡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።